ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላምን ጥዕናን እናተመነኹ፣ ንሎሚ እውን ንእሽተይ ትጠቅም እያ ዝበልኩዋ ትምህርቲ ሒዝና መፂና ኣለና። ኣብ ዘለኹሞ ሰላምን ጥዕናን እናተመነኹ ናብ ትምህርትና ከብል እየ። Also ናይ ሎም መዓልቲ ምናልባት ልምዲ ክትህልወና Übung ማለት እዩ። Setze die richtige Präposition ein und achte auf den Akkusativ ማለት እዩ። ተማሂርናዮም ነርና እዚኦም፣ እቶም ዝተማሃርናዮም ከዓ ልምድ ክንገብረሎም ኢና ማለት እዩ። ምክንያቱ እንተ ደኣ ተለማሚድካ Übung ማይስተር ከም ዝኾን ማለት እዩ። ልምድታት ትገብር ተደኣ ኮንካ መዓልታዊ፣ ድሕሪ ንዑ ከዓ ማይስተር ክትገብሮ ኣይትሽገርን ኣይትፀገምን ኢኻ። ስለ ዝኾነ እናተለማመድና ከይድና ሰላም ምክትታል። ምናልባት እቶም ኣኳዛቲቭ ዝበሃሉ ከም በዓል durch፣ vor፣ ohne፣ um፣ für፣ um፣ gegen፣ entlang ዝበሃሉ ዝተማሃርናዮም ትምህርቲ እዮም። ክንቅፅል ኢና ሕጂ። ኣብዛ ቀዳመይቲ ቁፅሪ ተላሊና፣ ich gehe dash den Park። Den Park። ኣነ ናብቲ ፓርክ ከም ዝኸድኩ እየ ዝዛረብ ዘለኹ። ናብ ፓርክ ማለት ናብ ፓርኪንግ ናይ ኣውቶ መዐሸጊ መካይን ክኾን ይኽእል እዩ። ኣብኡ ከም ዝኸድኩ እዩ ዘሎ ማለት፣ እታ ፓርክ ዘላ ናይ ፓርኪ መግበሪ ናይ መዐሸጊ ኣውቶ ክኾን ይኽእል ማለት እዩ። እሳ ኣርቲክል ናታ der እያ ትወስድ። ኣኳዛቲቭ ስለ ዝኾነት ሕጂ እንታይ ትኾን ኣላ? ናብ ኣኳዛቲቭ ክትኮን ከላ der ትኾን ማለት እዩ። ስለዚ ich gehe durch ኢኻ ትብል ሕጂ። Ich gehe durch den Park። Durch ብማእከል እቲ ፓርኪ ከይደ ንምባል ማለት እዩ ንብል። ኣብዛ ቁፅሪ 2 ተኸይድና ከዓኒ das Geschenk ist dash dich ትብል ኣላ። ሕጂ እዚ ህያብ እዚ ሲ ንዓኻ እዩ ንምባል ትኾንና ሕጂ ን ንብላ እንታይ እያ ንጥቀመላ? ኣብ ኣኳዛቲቭ ድማ ብዙሕ ክትርጎም ይኽእል እዩ፣ ግን vor ኢና ንብል። Das Geschenk ist vor dich። Das Geschenk ist vor euch። Das Geschenk ist vor ንብል ማለት፣ vor ንብል ማለት እዩ። ኣብዛ ቁፅሪ 3 ተሪእና ከዓኒ wir fahren dash die Stadt። Wir fahren dash die Stadt ኣላ። እታ Stadt ማለት ሕጂ ከተማ ማለት ኒ፣ fahren ከዓ ምዝዋር ማለት ኒ፣ ንእግረ መንገድና እቲ ቃላት ምታን ቋንቋ ጀርመን ጀመርቲ ክህሉ ስለ ዝኾኑ፣ እቲ fahren ማለት ብማንኪና ክትጓዓዝ እንከለኻ fahren ይበሃል። Die Stadt ከዓ ከተማ ማለት እዩ። So ኣርቲክል ናታ ግን ሕጂ ኣብታ ቀዳመይቲ ቁፅሪ 1 ተሪእና den Park ኢልና። ኣብዚኣ ግን die Stadt ትቕየር የላን። ስለምንታይ ትቕየር ተባሂልና? እቲ ሕጊ ከምኡ እዩ ማለት እዩ። እቶም ሜንሊሽ ባህሪ ወይ ከዓ ማስኩሊን ዝበሃሉ ሶም ጥራሕ እዮም ዝቕይሩ እምበር፣ እቲ ካልእ das ን die ዝወስድ ኣርቲክል ኣይቅየርን እዩ ማለት እዩ። Wir fahren dash die Stadt ዘላ ሕጂ ብማእከል ከተማ ከይድና ኢና ክንብል ንኽእል ማለት እዩ። ብማእከል ከተማ ከይደ ክትብል ተዛ ኮንካ ከዓኒ wir fahren durch ኢኻ ትብል። Durch die Stadt ማለት እዩ። Durch die Stadt ማእከል ከተማስ ገይርና ንኸይድ ማለት እዩ። Wir fahren durch die Stadt ማለት ከዓ ማእከል ከተማ ንሓልፍ ማለት እዩ። 4 ድማ sie kommt nie፣ sie kommt nie dash ihre Tasche ማለት እዩ። ንሳ ብዘይ ቦርሳኣስ ክትመጽእ ኣይትመጽእን እያ። Sie kommt nie ኣይትመጽእን እያ እንተኾና፣ sie kommt ወይ ከዓ ich komme nie ohne meine Tasche ማለት እዩ። ብዘይ ቦርሳይሲ ኣይመጽእን እየ ክብል እንተኾይና ማለት እዩ። Sie kommt nie ohne ኢና ሕጂ without ብዘይካ ማለት እዩ። Ihre Tasche ከዓ፣ Tasche ማለት ከዓ ቦርሳ ማለት እዩ። ፖሰሲቭ ፕሮኖመን ክኸውን ኣለዎ እዚኦም። Ihre ማለት ዋንነት ማለት እዩ። Ihre Tasche። Tasche ኣርቲክል ናታ die ስለ ትወስድ እያ ከዓኒ ihre ንብላ ኣለና። Tasche ኣርቲክል ናታ der ተትወስድ ነይራ ግን ihr ጥራሕ ምበልና ነይርና ማለት እዩ። Sie kommt nie ማለት ከዓ ብፍጹም ማለት እዩ። Nie ብፍጹም ማለት እዩ። Sie kommt nie ohne ihre Tasche ከዓ ንብል ማለት እዩ። Ohne ከዓ ንብል ማለት እዩ። Also ቁፅሪ 5 ድማ er kämpft dash den ersetzten Platz ማለት እዩ። ከምዚ kämpfen ማለት ምባኣስ ማለት እዩ። Kämpfen ማለት ሲ ምባኣስ ማለት እዩ። Er kämpft um den ersetzten Platz ከዓ፣ um den ersetzten Platz ከዓ፣ እቲ Platz ማለት ከዓ ቦታ ማለት እዩ። ቁፅሪ 6 ድማ ich bin dash den Plan። Ich bin dash den Plan ማለት እዩ። ኣነስ ነቲ ፕላን ማለት፣ ነቲ ፕላን ማለት መደብ ማለት እዩ። Ich bin ሕጂ ምናልባት ቃል ብቃል ተወሲድና ቁሩብ ምናልባት ምትርጓም ክንትርጉሞ እቲ ግዜ ከይነውሕ፣ ሕፅር ጥራሕ ከብሎ ከለኹ። Ich bin dash den Plan ማለት ሕጂ ኣነ ነቲ ፕላንሲ ይድግፎ እየ፣ ነቲ ፕላንሲ ኣይቃወምን እየ ንምባል ክንዛረብ ተኾና፣ ich bin ኢልና vor den Plan ማለት፣ ich bin vor den Plan። ሕጂ ኣነ ነቲ ፕላንሲ ኣይቃወምን እየ ክንብል ተኾና ማለት እዩ። ቁፅሪ 7 ድማ ተኸድና ኸዓ wir laufen dash die Ecke። ሕጂ wir laufen ግዜ ወላ ሓንቲ ቁፅሪ 7ን 3ን ሲ ተመሳሳሊ ወላ ሓንቲ ይብለን። Wir fahren dash die Stadt ኢልና፣ ሕጂ ካብዚኣ ኸዓ wir laufen dash die Ecke ትብል ዘለኻ፣ እቲ laufen እንተኾይኑ ብእግርኻ ክትጎይ ከለኻ፣ እቲ fahren ከዓ ብማንኪና እንተኾይኑ ኣሎ። ኣብቲ ፍልልየን ግን እንታይ ተባሂሉ ግን፣ እታ ሓንቲ die Stadt ትብላ ኣላ፣ እታ ሓንቲ ኸዓ die Ecke ትብላ ኣላ። ስለዚ die Ecke ተዛ ኮይኑ ሕጂ ኣብቲ ኩርናዕ ማለት እዩ። ኣብቲ ኩርናዕ ኢኻ ክትገብር ትኽእል ኢኻ። Durch ክትገብር ኣይትኽእልን ኢኻ። እንታይ ኢኻ ክትገብር ማለት እዩ? Um ኢኻ፣ ኣብቲ ከባቢ ኢኻ ክትብል ትኽእል። Ecke ኩርናዕ ስለ ዝኾነ ማለት እዩ። ብኡስ ክትሓልፍ ኣይትኽእልን ማለት እዩ Ecke። So, wir laufen um die Ecke ኢኻ ንብል ሕጂ። Um ማለት ከዓ ከባቢ ማለት ኢልና ነርና። Also, ቁጽሪ 8 ድማ das ist nicht፣ ሕጂ das ist nicht mich እንተ ተኣሊ ሕጂ für mich ኢኻ ንብል ከዓ ኩሉ ግዜ für mich፣ für dich፣ für euch እናበልና ንዛረብ ማለት እዩ። Das ist nicht für mich፣ እዚ ንዓይ ኣይኮነን ማለት እዩ። Sie sind dash der Krieg፣ den Krieg። ሕጂ ንሳሲ፣ sie sind ማለት ወይ ንሳቶም ብሓጺሩ፣ ንሳቶም፣ ሶሪ፣ ንሳቶም ሲ፣ ንሳቶም እንታይ ኮይኖም ማለት እዩ? ኣንጻር እቲ ውግእ እዮም ይብል ኣሎ። ሕጂ ich bin gegen den Krieg ተለስ ኣነ ኣንጻር ውግእ ማለት እዩ። ሰላም ኩሉ እየ ዝደሊ ክብል ተኾና ich bin gegen den Krieg ማለት እዩ፣ ኣንጻር ውግእ። Sie sind gegen ኢና ንብል ሕጂ። Gegen ኩሉ ግዜ እንታይ? ኣንጻር ማለት እዩ። Gegen den Krieg ማለት እዩ። ኣንጻር ውግእ ማለት እዩ። ዘመንና ግን ኣንጻር ሰላም እያ፣ ኣንጻር ሰላም እያ ትኸውን ዘላ ማለት እዩ። ዓለምናስ ኣንጻር ሰላም እዩ እምበር ኣንጻር ኲናት ርኢና ኣይንፈልጥን። ብዙሕ ካብ ዘይንርኢ ነዊሕ ጌርና ኣለና ማለት እዩ። 10 ናይ መወዳእታ ድማ ich habe es nur dash dich gedankt። እዚ ኣነ ንዓኻ ንውልቅኻ ጥራይ እየ ሰሪሐዮ ክንብል ተኾና ich habe es፣ እቲ es ዘሎ ነቲ ነገራት ማለት እቲ ተሰሪሑ ዘሎ es ንብል ኣለና። Ich habe es nur dash für dich፣ dash dich gedankt። ሕጂ für dich ኢና ንብል። ከምቲ ዓንተቦይ ዘለና für mich፣ für dich፣ für euch ንብል ፀኒሕና። እዚኣ ከዓ ich habe es nur für dich gedankt ማለት። ተረዲኣትኩም ክትከውን ተስፋ ይገብር፣ ማለት ኩሉ ተጠቒምኩም ክኸውን ተስፋ ይገብር። ኣብ ዘለኹሞ ሰላም ጥዕና ተመነኹ። ናይ መወዳእታ ግን እቲ መልሲ ግን ኣብዚ ታሕቲ ክንጽሕፈን ኢና። ኣብዚ ብከምዚ ማለት ኢና፣ ብከምዚ መልክዕ ካተ መልሲ እዚአን ጽሒፈ ማለት በብዝተዘላ ቁጽሪ 1 durch፣ vor፣ durch፣ ohne፣ um፣ vor እናበልና ካብ ጸጋም ናብ የማን ማለት እዩ። ከድና ከዓ ኣብቲ ቦታ ባዶ ምላእ ከዓ ክንመልኦ ንኽእል ኢና ማለት እዩ። ተጠቒምኩም ክኸውን ከዓ ተስፋ ይገብር። ብዘለኹሞ ሰላምን ጥዕናን ይምነ። ሰላም።